በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስለዚህ ሰተረናን ዝረዳአናን ዝሐለወና ንእግዚአብሔር አምላኽና ምስጋና ይኹን። ብፁዕ አቡነ ሰራባሞን አበሚኔት ገዳም አቡነ ቡሸይ በምኽንያት እዚ መንፈሳዊ ፊልም ዝሃብዎ መንፈሳዊ መግለጺ እዚ ዝስዕብ እዩ። አቡና ቅዱስ ቡሸይ ብ320 ዓመተ ምህረት ካብ መፍቀርት እግዚአብሔር ዝነበሩ ስድራ ቤት ኣብ መኖፍያ ዝተባህለት ዓዲ ተወልዱ። 6 ኣሕዋቱን ነበርዎም። ካባታቶም እቶም ዝነኣሱ ኸኣ ንሶም ነበሩ። ገና ህፃን እንከለው መልአኽ እግዚአብሔር ናበዲኦም ተገሊጹ ንእግዚአብሔር ዝተመርጸ ከም ዝኸውን ነገራ። ብ340 ዓመተ ምህረት ኣብ መበል 20 ዕድሚኦም ናብ ገዳም አስቄጥስ ንምንኩስና ኣተው። ድሕሪ ብዙሕ መንፈሳዊ ተጋድሎ ድማ ካብ መምህሮም ኣባ ቢምዋ ምንኩስና ተቐበሉ። ኣባ ቡሾይ ዓሚቕ መንፈሳዊ ርድኢት ነበሮም። ጸጉሩ ርእሶም ኣሲሮም ሙሉእ ለይቲ ብጸሎት ነቂሖም ይሓድሩ ነበሩ። በቅድስነኦም ከዓ ንእግር ጎይታ ንምሕጻብ ዝበቕዑን ኣብ መንክቦም ዝተሰከሙን ዓይቢ መንፈሳዊ ኣቦ እዮም። ብ407 ዓመተ ምህረት ብሰንኪ ኩናት በርባራውያን ንገዳሞም ሓዲጎም ናብ አንሲና ከዱ። ኣብኡ ድማ ሓድሽ ገዳም መስረቱ። ክሳብ ሕጂ ድማ በርሽያ እናተባህለ ይጽዋዕ። ኣብኡ ከዓ ብ17 ሐምለ 417 ዓመተ ምህረት ኣብ መበል 97 ዕድሚኦም ብዓይቢ ክብሪ ይዕረፉ። ኣብ አንሲና ከዓ ተቐብሩ። ኣብ 841 ዓመተ ምህረት ከዓ ሬሶኦምን ሬሳ ኣባ ጳውልን ናብ ገዳም ሸሂት ኣግዓዝዎ። እዚ መንፈሳዊ ፊልም እዚ ንብዙሓት በረኸትን ድሕነትን ንኹሉ ሰማዕን ራእይን ንኽኸውን እግዚአብሔር ፈቃዱ ይኹን። ቀጺሎምን ብፁዕ አቡነ ሰራባሞን ንኹሎም ነዝዕዮ ዝንኽዓዩ ዝደኸሙ እግዚአብሔር ዓስሚ ድኻቦም ክህቦም ፈቃዱ ይኹን ብምባል ሰናይ ትምኒቶም ገሊጾም። ጸጋ አምላኽ አማላድነት ቅድስተ ቅዱሳን ድንግል ማርያም ረድኤት ጻድቅ አቡና አቡነ ቡሾይ ምስኩላትና ህዝበ ክርስቲያን ይኹን አሜን።
محبوبة بإيمانها الصحيح كارو الطيب مسكوبة على قدم المسيح وسيرة جميلة محبوبة بإيمانها الصحيح سيرتك يا أنبا بشوق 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 قلبك صلاة رحلة حياة ممسوكة بإيدين الحبيب قلبك صلاة ይህትም ቆልዑ ክሳብ ሕጂ ደቂስኩም ኣለኹም ተስእባ ወጊሕኩ ኣዩ ቁርስ ኸኣ ዳልየልኩም ኣለኹ ከመይ ሓዚርክደ እግዚአብሔር ይመስገን ዝወደይ በልመግቢ ክሳብ ዝቐራርበልኩም ንሕዋትካ ተሳእዮም ሕራያደ ተንሱ እባ ኦ ጎይታ ብጸጋኻ ነዚ መኣዲ ባርኮ ናይሎም ቁርስ ኣዝዩ ጥዑም ይደ ጥዑም ይሃብካ ዝወደይ ዋ ብሸይድ ኣይተስእንዲ ተንሲዩ ኣብ ክፍሉ ኮይኑ ጸሎት ገብር ኣሎ ሕራይ ዝወደይ ጸሎት ምስ ወደእ ክመጸኩም እዩ كمي حادير كدي كمي حادير كازودي نعبل مسحوات كهت قرص لما أنتي قرصني من زيادة أنا خوص دادة حراي زودي وسدا سلامتاي جن زودي زي بالعخا مقبودة سايبة لك كانديو هاي فالون مقبودة بتعمل صباقالو كقرب سلازل لخيه كل مقرب مع الدادة يتقبلنا حقها صباقالها لما ممكن قبل سلازل لخيه زبير بارك كازودي تتصبين بالكلانيك اي رمسحاك خي ازم عدل علو يخم زمدكي الرادة مينا حوي أبيت بشي حوي انكو عبك عكا زيابير يمسكن انكو عك زيابير عبك عكا بلونا ما حرس حلفو لو مبزوح سرحة تبينا له أنا منكركبكم يه حراي لو مدعي توفر اندي خامسانا ندينا بعداقا بتحب قلت تفكركبكم يه أنا وين مساعدكم كوفري تقرص بما جمرة نعم قرص خدالو الكاي حراي بلو بسلام فرو تاني حكركبكم يه سمعنا ده زودي أنس بشوي مسانا كوفر عيد اللخون سلامتاي زودي سبعي كويكم مهارون الله نسو جينا قول عايز الله نفسونا يدلدلن ومن اشتايون كوي عبي زودي أنا سابت كريستيان انت زمهار محاشن يرون بالكو كوم يحايش لك وده كوم يحايش كم فقد أملاق دمام صعبي حق زنا اتقراتنا بيك يغدنا حراي بالزودي نسخا خما بونا يزغزا خامو اتي حايش بالكايس يخوندا حراي ده بسم الله وولد ومنفس قدوس وحده أملاك آمين بلوبا بلد دعري انتاي دان عيد دولو بلو بسم الله وولد ومنفس قدوس وحده أملاك آمين
نعاب شيء نعقرب أبيت ممهر سمعوا بشيء عاوكم حد الشمعراي بولسك أريني كم يقولكم عم تقبلوا مرحبا ود كريستوس نفسي بمساخة أسنا تحبسنا اسمع عنده بشيء مسعف من باب تغيله أي كلين يا ممهر دعمبل سقم يلن كاب صلتك انت يصنعها أب سماي تنبر أبونان نايك قداس زمان أصنع له زغلو واصنعها فبايسي نسخات عايش انت لكم ممهر اي فالون هو ابكر مزون تمارون كتحفلنيها كوف بلدعان كوف ابلوا تنقلعوا لومي من تعاوهم بشيء في دلات كنمارينا ايه انت كنمارينا في دلات تمسكن كأملاخي مصحف جمير كاري خاز ودي وده جن قرب تايفن الله موت مرتسفتي خايخا هو بتعم صبغيو تمام هرما من باب مصحف زي ما كم اول من باب مصحف قدس يمهرنا كل إذا تماهر كايو وده تقصتات ونصنعنا اسكبل كاب تصنع خايو تقصتات نغرني انا من قد حق ان هيوتن ايه كالق خنتاي نابيت እግዚአብሔር ንغيد مسبلوني تحقسكو እግዚአብሔር ይባርክ ካዝወደይ በል አነ ኸአ ደስ ብለን ንጥቅስ ነግረካይ ግን ከተጽናዓ ኣለካ ነንሕድሕድኩም ተፋቀሩ نحድሕድኩም ተፋቀሩ ማለት ከምዚ አነ ንሕዋተይ ዘፍቅሮ ማለት ዲደ ወዝ ወደይ ንሳቶምን ኣዝዮም እዮም ዝፈትውኻ ግን ጎይታና ኢየሱስ ክርስቶስ እንታይ ዲሉ ንዝረግሙኹም መርቁ ንጸልኡኹም ኣፍቅሩ ስለ እቶም ዘሳጉኩኹም ጸልዩ ወላውን እኳ ሕማቅ ንዝገበረካ أفكره شعو عالم بملئتا كتفكرك يا كتصحف على دي أصنعك هذا بشيء أنا كأصنع جزير رخبكن حجكوا زم مرك خري لهم سلمت إذا زي صنع حتى جبريل حوي أكوي مسدوق مسيوم أنا دم مسوم كصوت مصنعتي رسعي قال እግዚአብሔር ይርሳዕ ታ ገብርኤል حوي مو كم أقاطيمني ما خد أنا أنتك تقولوا مي أنا ممر حميمة ويدخيمة خبلومي أي فالون زحوي أي تحسو حسو يترفكا انت هاي مو كهارمون دي خد ليها أملاخ هيرم كامبر ممر سيهرم وخاتا ገብርኤል حوي حسوت المنجست سمعت أتواني متبل تقصي أي تفلت عندها مو انت حايش بفص ما يتحسو حق أنت تزاريبكا أملاخ كده إحنا كاي مينا إيه تابو شوي انت إذا أخذ قبل واتيخا عدين دي مقوي مساي سيدات لكم قنت حايكو مرار يا زلا أنا دم حدا خبت محوات كاخلق حسيبا نيره أنا يكون الدين أبقرات كخيدي ليا نعابل أبزو كفل أمو مس ودعنا بحان ساكنو سحينا حراي زحوي أنا سعبي نعاك حق زيت منيتي كم فقد إكزابير تمرتخ هميلو ممر لومي حيمة ممنيرهم تم دياقونات دما زي ما مهيرمنا صبوغ زحوي بلك قد فكا حيزي زلخو سرح كود بحان ساكن مساحينا كير بل زحوي إكزابير يصنعها كيدو نابقراتايت الأخية تباهلنان بفلاي لوم دما صحيا زي مرار نيرا انت خبر الكان إخا خير يمسبلن ندي مسؤ مقبلي إخالكم بولم كعلم صحيا ودقتو أملاخ يمسجن بحقي أملاخ يمسجن بولو خمت لماركم قدم دقاسكم صليون سلا كل نجار دمان إكزابير مسجنو بولو زمدقي هيا بولو نتسألي أبسما يتنبر ربنا سنكا يقدس منقصها تمتع نسخة أخارستي قويتاي نعين ندقين تأزازات كاخن حلون كنفصمن نسخة دما كل جزي مجمرتنا المفصمتنا نكون ولا كانوا أحسن أي تفلينا نابنا إمنة ودب بسلام كبصحهم حق زن قويتاي آمين بسم آبن ولدن منفس قدسن
بحدا أملاخ آمين. مني خاقويتاي؟ أنا ملأخ እግዚአብሔር ከምዚ ብላሎ ንሙሉእ ዕድሚው ኣገልጋሊ ዝኾነኒ ሓደ ካብ ደቂ ኻብን ሸውዓት እዮም ደቀይ ኣብ ቅድሚኻ ንህለው ሓደ ካብኦም ምረጽ እዚ ንፉዕ ኣገልጋሊ እዩ ጎይታይ ካብኡ ዝሓይሽ ተኣምረጽ እዚ ስድኹምን እሽተይን እዩ ሓይሊ እግዚአብሔር ኣብ ደኻም ይዝግለጽ እግዚአብሔር ናብ ልብ እምበር ናብ ስጋ ከም ዘይጥምት ፍለጢ فقادك يخون قويتاي ازي تخل فصامي ابونا هينو سمع زاغوالي اززري اخي رأي سمعوا رأيو ملأخت خاب እግዚአብሔርዩ ወደኸ ብሻይ ዓቢን ቅዱስን ክኸውን እግዚአብሔር ድማ ምስኡ ክኸውን ብሻይ ሕርያ ሓዩ ስለዚ ኣምላኽ ምስኡ ክኸውን ተጠንቀቂ ከይትቃወሚዮ ምክንያቱ እግዚአብሔር ክመርሖ ኣምላኽ በመጀመርያ ሰማይን ምድርን ፈጠረ ምድሪ ቅርጽ ዘይብላ ባዶ ነበረት ጸልማት ካብ ልዕልት ማዕበል ዝናወዝ ነበረ ማዓምቕ ባሕሪ ሰፊኑ ነበረ መንፈስ ኣምላኽ ድማ ኣብ ልዕሊ ማያት ይዝንብ ነበረ እቲ ነዚ ኩሉ ዝምስክር እወ ቀልጢፈ መጽእ ኣለኹ ይብል ኣሎ አሜን ጎይታ ኢየሱስ ነዓ ጸጋ ጎይታና ኢየሱስ ክርስቶስ ምስኩላትኩም ቅዱሳን ይኹን አሜን ተመስገን አምላኸይ ነዓይ ንኃጢአተኛ ባሪያኻ ንባብ መጽሐፍ ቅዱስ ክፍጽም ስለዝፈቀድካለይ በጃኻ ጎይታይ ጸጋኻ ካባይ ተቐንጥጦ ከመይ ኣለኻ ብሾይ እንታይ ዳ ዘይንሪእካ ዘለና ክሳብ መዓሲኻ ከምዚ ኢልካ ነብስኻ ክትቀጽዕ ከመይ ኣለኻ ዝሓወይ ኣዝየ ናፍቐካ ንበር ኮፈል ብዘይ ፈቓድ ምእታወይ ኣኾሬካ ክኸውን ከምኡ ባ ኣይትበል በረኸትካ እኮ ዝተኻፊለ ንስኻ ኢኻ በዓል በረኸት በበረኸትካ ድማ ንነብር ኣለና ላዕሊ ዓቕሚ ኣይተሰክመኒ ዝሓወይ ኣነስ ሓጢአተኛ ሰብእ ስምዓኒ ባቡሾይ ኣዴኻ ብብዝሒ ጾምካ ብጣዕሚ ኮርያ ዘላ ከይትዛረበካ ድማ ተሰኪፋ እያ ብብዝሒ ጾም ጥዕና ሲኢንካ ኢኻ ዘለኻ ብዛዕባ ጥዕና ይጽቡቕ እየ ዘለኹ እግዚአብሔር ይመስገን ነደይ ድማ ጽቡቕ ከም ዘለኹ ንገራ እሞ ኩሉና ኣነ ንስኻ ኣዴኻ ይሕዋትካ بحنساء تأكيمنا زي ندرر دا راي أنا سكخريكم أيك ألنني نخيد بل إيه وشوي ودي معنا ندك هانك تقد فنا والسينكا من دام صحافن من بابنك مهرمي من كقالك زيابير كبس حلمي يا حواتي يا قلقلتي وزحات يوم كلهم دما خباي يحشو زام عالت زيئا كم تمتصئي فلت انرقص أنياني نيري بل زودي እግዚአብሔር መንገድ ኻይብራሃልካ ናብ መንገድ ዳዓወት ይምራሕካ بصلاتكم أم مقدس እግዚአብሔር አይትረስዑኒ ክርስዓካ ከመይ ለክርስዓካ ዝወደይ ንስኻ እምበር ነብኻ ሄኖ ኣብ ጸሎትካ ዘክሮ ጸሎት ቅዱሳን ዳንዲኻ ዝወደይ ኣደይና ሓዋተይ እንታይ ከም ዝብሎም ጠፊእኒ ناديخان تخوينو ايك تقاومنيا كاب نويح عمتات بزعو تفلت يا اتتئزاسكا اتنا ابو نديو وين حوو كابي ابليص زفكر نعاي بقعني مزل ايكون عندي حقكم ابونا
ሓደ ነገር ኣሎ ክብለካ ዝደለኹ ዝወደይ ፈላሲ ኣብ ገዳም ብዘይ መንፈሳዊ ኣቦ ከም በጊዕ ኣብ ኣፍቲ ብዘላዩ ምኽሪ ናይ መንፈሳዊ ኣቦኻ ብዙሕ ክሕግዘካ እዩ ኣብዚ ገዳም ኣዝዮም ዓብዪ ኣቦ ኣባ ቢምዋል ዝበሃሉ ኣለዉ ብረድኤት እግዚኣብሔር እቲ መንገዲ ኣብ ቅድሚ ዒንትኻ ክበሪ እዩ መንኻ ሰላም ኣቦና ሰላም ንዓኻ ይኹን ዝወደይ ንምንኩስና የመጽ በላብዙ ኮፈል እግዚአብሔር ይርዳእ ሕራይ ኣቦና صليل لعدي اللي الكالله من قديك تبرها اللي يسألنا يقويت أنا يس كريستوس كوسداف قد اللي عدي وسيد دازودي وقويتا يسوس كريستوس أب سماينا مدرن زلا كل ناتكا مقانو فلت إمو أنا دمالومي نوشي ودي باريخا مسوات حق المسكانا نخخون هبكا الله دحنكم بشي حوي أبصلتك ذكرنا بك أقرفنا بشوي أبصلتك ذكرنا كنا فقكنا دحنكم بشوي እግዚአብሔር ምሳኹም ይኹን سلام زحوي سلام نايا بابي مواقف لاوي مخانا روخت نقرني أبزين هالتكا مع صعاص كم ديم زلو سخا خابزي دا انت تقبل كفيلك هالخا أنا دا كمونكو سيدلي أنا ونكم اندي أولو السمي حاو خابي شي بال نساخت مونكو سيدلي خا وانا أبابي موات رأي إكزابير يمرحيهم ناتم تماروخن كون يفقدولنا إكزابير لبم يرحل هايو ما عطو خفتولنا نعابل نسألي
سلام أبونا سلام እግዚአብሔር ንዓኻትኩም ይኹን መን ስምካ ንስኻ ጳውሎስ ንስኻ ቅድሚ ሕጂ ይራኸኻን ሕጂ መጽ ኣቦና ካብ ቢማድ አንታይ ደሊኻ ዝወደይ ድኹም ብሸይ ክምንኩስ ደልዩ ክትምንኩሱ ደሊኹም ስለምንታይ መልስ እስኪ ብሸይ ወደይ ኣነስ ካብ ዝሓለፍት ዓለም ሃዲመ መጽ ኣለኹ ድሌተይ ድማ መንግስተ ሰማያት ቦታ ክህልወኒ መንግስተ አምላኽ ብቐሊሉ ይፍቲ ቦና ማለተይሲ ትብል ከም ዝደለኻ ተረዲእንሎ ግን መንግስተ አምላኽ ብቐሊሉ ትእቱ ኣይኮነን ዲ ጳውሎስ ወአቦና መንግስተ አምላኽ ድማ ብሰናይ ብምግባር ይክእቶ ዝከኣል እምበር ኩሉ ጎይታ ዝብል ንመንግስተ አምላኽ ከኣቱ ኣይክእልኒ ይቕረታ ይፍቲ ቡጽ አቦና ካባኹም ክንመሃር ደሊና ኣስተውዕሉ ዞም ደቀይ ኣብዛ ቦታው መነኮስ ኮይኑ ክቕመጥ ዝደሊ በቦታትና ዝተቐበልናዮ ትውፊት ኣጽኒዕ ክሕዞ ይግብኦ እዩ ሸለልውን ክትብልዎ የብልኩምን ፈላስ ድማ ዘይእዘዝ ብድሌቱን በሐሳቡን ዝኸይድ እንተኾይኑ ካብ ሕጂ ይፈልየና ሰማዕ እንተሎ ድማ ደድሕረ ይስዓበን ተንስእ ብሸይ ሰለስተ ህብስተ ኣምጽእ ራያ ቦና ንስኻ ኸኣ ጳውሎስ ማይ ኣምጽእ ራያ ቦና أنا خاچو كمص دحانا أبونا أنا خمص أيفالون كفبلو عرفت زدلي منكو سيطان يصارروي ناي جدن كلاتنا كنسرح لنا إذا آدم ما مجمريا تمرتن عخاتكم يا نسألو نسألي እግዚአብሔር ምእንት ክባርኸና በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን ኦጎይታናን አምላኽናን ወሃቢ ኩሉ ሰናያት ንኹሉ ነፍስ እትምግብ እታ ዘይትርአይ የማነይቲ ኢድካን ብርሞ ነዝም አድባርኽ በረኸት ካን ጸጋኻን ምልአዩ ካኡ ንዝምገቡ መድኃኒት ምእንት ክኸውን ኦ ስሉስ ቅዱስ መድኃኒተ ሥጋን ነፍስን خون باركو آمين ቅዱስ እግዚአብሔር ጳውሎስ ንዓበል በረኸትና ያቡና ቢሞን ቀበል ከፈሉባ ያዕርፉ ከመ ይውዕልኩም ዘምደቀይ እግዚአብሔር ንጻዕሩኹም ይባርኽ እግዚአብሔር ይመስገን አቦና ገለን ህይወትና ተጠቀም ቃል ንገሩና መንኩስና ናይ ክርስትና እምነት ጽንዓት እዩ ናብ ናይ ዘለዓለም ድሕነ ዝወስድ መንገዲ እዩ ምስ ጎይታና ኢየሱስ ክርስቶስ ትነብር ብምሉእ ኃይልኻ ድማ ተፍቅሮ ካብ ኩሉ ትርሕቕ ምስ ጎይታ ኩልኻ ትነብር ስለዚ መነኮስ ኣብ ህዱእ ቦታ ኣብ ጎቦታትን ምድረ በዳን በዓትን ዝነብር መነኮስ ዝበሃል ንእግዚአብሔር ኣብ ግዜ ብልዑ ወይ ጾሙ ኣብ ምድቃሱ ወይ ምትንስኡ ኣብ ስቕትኡ ወይ ምዝራቡ ኣብ ድኻሙ ዋላሙ ናብ ዓወቱ ንእግዚአብሔር ስለ ዘፍቅር ይዞም ደቀይ
ህይወት ናይ ጸጋሁም ንገሩን አቦና ውግእ ዘይብሉ ልቢ ጸጋ ይብሉን ልክዕ ከም ስጋ ምእንቲ ክበልዕ ክሰርሕ ዘለዎ እዩ ነፍስና ድማ ስም ናይ ጎይታና ኢየሱስ ክርስቶስ ምጽዋዕን ተገዲፋ ብሰይጣናዊ ሓሳባት ትተሓዝ ጸጋታት ናይ መንኩስና ከንታይ እዩ ጸጋ ትሕትና ዝዓበየ ጸጋ እዩ ትዕቢት ዝዓበየ ኃጢአት እዩ ስለዚ ድማ ነገድ ብምሉእ ካብ ሰማያት ናብ ምድሪ ወዲቖም ብትሕትና ድማ ወዲ ሰብ ካብ ምድሪ ናብ ሰማያት ልዕል ይብል ስለዚ ትሕትና ዝዓበየ ጸጋ እዩ ከመይ ገይርና ኸ ትሕትና ንለብስ ኩሉ ግዜ ኃጢአተኛ ምዃንካ ምሕሳብ እዩ አቅድሚ አምላኽ ድማ ገለሰናይ ከም ዘይገበርካ ምዃን ኩሉ ግዜ ስቕ ምባልን ንታሕቲ ምጥማትን እዩ ክትሕሱ ድማ ይብልካን ሕማቕ ነገር ድማ ክትዛረብ ይብልካን ካባኻ ንዝዓቢ ድማ ክትከራኸር ይብልካን ኩሉ ግዜ ድማ ንዓይን ኃጢአተኛ ይቕረበለለይ በል ሽዑ ድማ ትሕትና ክወርደካ እዩ ካብ ኩሉ ኃጢአት ድማ ክሕልወካን ከድሕነካን እዩ መጽሓፍ ቅዱስ ድማ መጽሓፈ ምሳሌ ከምዚ ይብል ቅድሚ ምስባር ትዕቢት ቅድሚ ምውዳቕ ድማ መንፈስ ትዕቢት ይስዕር አቦና ናይ ምውዳእታ ቃል በሉና ሕማቕ ሓሳባት ልክዕ ከም ፈትልታት እዩ ሰይጣን ድማ ከም ገመድ ኣብ ክሳድ ይፈትሎም ነፍሲ ድማ ብተስፋ ምቁራጽን ብውዳሴ ከንቱን ይዋጋኣ ግን እታ እምንቲ ሰብነት ብረድኤትን ብሓይሊ አምላኽን ትዕወት ፈላሲ ነገል ህይወቱ ብንጽህና ንኽሕልፎ እንታይ ክገብር ኣለዎ ኩሉ መቐረት ዘመን ህይወትካ ምስ ጎይታ ኢየሱስ ክርስቶስ ብዘይ ምስልካ እንተዳይ ሕሊፍካዮ ህይወትካ ዝበለጸን ዝጣዓመን ኮይኑ ክትረኽቦ ኢኻ ወትሩሱ ምምትዝ